سلام طلعت قبل فنون عب مكتات ركوب زوركم تعزت مع كم تمسي ساعات ناخيرو كاب ستوديو زينا يور تي في لو مع 405 ميازا ساعة شعات مش استدالو زينا مسنارو في المالنا كساف تصامن مكتالكم زعدم من مساهم تصنح ميكال حرقو فنواقم كم تلومون بغدي نتوتاتو فيلم أما حداري زوبا عن سباب إنه زوبا قلب زركب تكالات معبرة قربلوتون مربات لمعات تعزي أبي زوبا ما كان حدث السمرتو أما حدثنا كانت سرحة سلطنة طوهي أبي زوبا حال أبي محبات وتطاو نزة كورير معاتها مربات يسلاسة مالو أبي زينة تتوصعي أمريكا بدسي تايوان تقورز لحدقنيان تختاهم نتتتاو كتقارزو چاينا توقعا روسيا بزوبا بالتيك نكلراوي أطوال كتوالي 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 أبي جابان متن تفا بكتي غازات سبورل كنفورل زرز زينا فلما حاورسوا كامي ستعنا كورونا فيروس ترخيبوا بهوسبيتال زوبا ماكل تعقيبو كنكن كجبر الصنح حارسي كحاوي تفانيهم بز مسرت على العصر بكورونا فيروس ترخفو زيكاتات كسابلومي 9,797 بتصحلو 9,627 كابزيوم حاوي زتفانو 130 بموز تفريو سلسته دما غنا اب هوسبيتال تعقيبهم زركوبيوم مصر طعنا 15 ميازا 2022 نابل كالزينا مسنسقرم أما عدار زوبا عن سوان بصدر عبد الله موسى بعصوت 4 ميازيا بنو زوبا قلب نزركب تكالات محبرة وقرقلتن مروات لمعاتن معزاب عودتها كايدوم وكيليرينا يوسف إدريس نزد دارو زينا وتعستو قرم مسكال غيرز غير كأوروبوي أتي نمحضرات كباب قروح أي بابان محلابن زتقال العودات بقندو بكمز سلاسل نطفتات معقاب حمدن ماين مقرابن نمتببع كمون كونتات تحت قلصن محبراوي أقلقلوتاتن بمعزاب حسرتاتو فتح بزعبا زرخبلو أقباب مس هزبن زملكتهم أكلاتن نمزر راب زعلم أيو مس نبرتي أبزقبر ركب أمباسادر عبد الله هزبي ما أكل زقبر المعطاو مدبات وصي ثاويت بمخانو بزلع لك دفالو نمكسقاس أشجار خوين زلو مسمرات مقوعزيا بوفراتات كسجن كمون حصر الستماين مفتاح التحجز رهيا بكوماوتا بقصتات كسر تلابيو نبرتي أبزها بوريتو ناي كلاي درجة بيت مرتن من رخبتاتن صقم فتح كنا ديلو شجر ستماي 7 تريتن مفتاح ديقا كتسراح كمون مسمر محلاب قروح نمتع الرايز قبر ما تتوفرا بماشين رخ دقف زبلور إتتاتن حساباتنا غريبا أما حدر زب عن صبا أمباسادر عبد الله موسى أبزهب ومزازة مقال حسرتات كم قدام نتوتو كفتاح كم سرح بمرقاز بكم كعمم زوتن بروجكتات أبقزيو كزازمن كقمقمن أتحساسيبو أبتعودت حافظ باو قنبار نديمقراسين فتحن زب عن صبا وانا دايركتر كفلهن صاول معات كمون أما حدرن الزبا قلبن حلفتح رشان تساتفهم نيرام زكم زيلن كله بزتوهابه ممرح مسرت نبرتن ايتن كبابيتات نغلت توارح زغصل وفراتات مسرح زالتاتن كترتاتن مفواس انجروتات كمون مدلاو قدا قدن مسقاني حمر سرقان جميرم كمزلو اما حدارون الزوبا قلب اتو يمان مبرهاتو حبيرو فاينانسن ستور دبسلطنا نميتن سوسان شديشان حدث السمرصا ما حدرت كبابنا كاتسرحن توهيبوم السلطنة بمحدران مريحنتن محدرا جيزين نبرتن محدران عقاب سنداتن محدرا فاينانسيوات تاويتات كمون قبو أوهابا أقلقلوت ستغالليهم لو معصوتو حامشي ميازياب استخايد مزازة ميسنا سرعات وانا دايركتور كفل من محدران فاينانسنا توتا كيك ألتاب سسمعو قال ممعبا العالم سابق هاب قدام نتات من محدار زوبا ماكل مخالم تغيسو سلطنتي بزغسو موفلتت سلطن صفوفن أقلقلوت كرقا قدسو تزويت كم زقبرو لهم قريسهم حلفا هادو ممعبال عام سباتو برختات دسو بوغنو اتسلطنا نعاقمتاتو ما بقمت زقتو من بارو بمحبار ابصراح نزقاتو موان بالدوغتات مفتاح كمزي حقزوم ابريهم سلطنتي بوغنوم نزقسو مو سلطنا مركز بمقبار نزمرسوم هزبي بتوفاينت كقلقلو قالاتيوم وانا كايد الصراح ممحدار زوبا ماكلاتو زريت تول برانا بزهابو مزازم قال بمنقس زوطونو مربات لمعاد بالمعنى نمتقبارن نهزبي تصفوف أقول المهابن
ኣብ ዘካየድዎ ጻዕሪ ምምሕዳራት ዞባ ንኡስ ዞባታትን ኣብ ጎኖም ከም ዘለዉ ኣረጋጊጾም ኣብ ንኡስ ዞባ ሓልሓላ ብምቕዕባት እቶታውነት ዘተኮረ ልምዓታዊ መደባት ብህዝባዊ ተሳትፎ ይሰላሰል ኣሎ ወኪል ሪና ዑስማን ዓብደላ ብመልክዕ ጸብጻብ ንዘዳለው ትሕዝቶ ሳምራይ ሊቪዮ ኣብ ንኡስ ዞባ ሓልሓል ኣብ ምቕዕባት ሕርሻዊ እቶታውነትን ምርጋእ ከባብን ዘተኮረ ወፍራዊ ልምዓታዊ መደባት ይሰላሰል ኣሎ እቲ ብሰፊሕ ህዝባዊ ተሳትፎ ኣብ ሓውሲ ከተማ ሓልሓልን ምምሕዳር ከባቢ መለብሶን ዝዕመም ዘሎ መደባት መሬት ሕርሻ ኣብ ምምድማድን ሓመድን ማይን ኣብ ምዕቃብን ዘተኮረ እዩ ብመሰረት እቲ ዝወፀ መደብ ነበርቲ ምምሕዳራት ከባቢ ሓልሓል መለብሶ ማያዋል ርህይ ቅርጸት እንረክበትን ገበያ ኣለውን ካብ መጀመርያ ወርሒ ጥሪ 2022 ናትሒዞም ኣብ ሰሙን 2 መዓልቲ እናወፈሩ ውጽኢታዊ ስራሕ ይዓሙ ከም ዘለዉ ኣመሓዳሪ ምምሕዳር ከባቢ መለብሶ አቶ ኢብራሂም ሓመድ ኣፍሊጡ ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ አቶ ወልደንኬል አብርሃ ኣብ ዝሃቦ መብርሂ ህዝቢ ዘካየዶ ዘሎ ኣድማዒ መደባት ምዕቃብ ሓመድን ማይን መርኣያ ሰሪጭ ዘሎ ልዑል ንቕሓት ምዃኑ ብምጥቃስ ዛጊት ልዕሊ 34 ሄክታር ከም እተፈወሰ ገሊጹ እዚ ከምዚ ኢሉ እንከሎ ነበርቲ ሓውሲ ከተማ ሓልሓል ኣብ ሰሙን 3 መዓልቲ እናወፈሩ ናይ ሓመድ ጽርግያታት ይጽጉኑን ብውሕጅ ተሃሰየ ከባቢታት ይፍውስን ከም ዘለዉ ወኪል ኤሪና ሓቢሩ ተሳተፍቲ ኣብ ዝሃቦ ርእቶ ኣብ እዋን ክራማት ንማሕበረ ቁጠባውን ንጥፈታቶም በኣሉታት ጸሉ ዘሎ መስመር መጓዓዝያ መሰረታዊ ፍታሕ ንኽረክብ ድልድል ክስራሓሎም ብምዝኻር ካብኣቶም ዝሕተት ንምምላእ ድልውነቶም ኣረጋጊጾም ቤት ጽሕፈት ፖሊስ ትራፊክ ዞባ ሰሜናዊ ቀይሕ ባሕሪ ኣፍልጦ መንስያት ኣብ ሕጊ ትራፊክ ብምዕባይ ሓደጋታትን ሳዕቤናቶም ንምክልኻል ብዘይካዶ ዘሎ ዕማም ብ13 ሚያዝያን ተምሃሮ ካልኣይ ደረጃ ባፅዓ ሰሙሮ ሂቡ ኣዛዝቲ ቤት ጽሕፈት ሜጀር ንራዮ ጸጋይ ኣብ ዝሃቦ መግለጺ ብሰንኪ ሸረልትነት ተጠቀምቲ ጽርግያ ሓደጋታት ትራፊክ እናናሃረ ይመጽእ ከም ዘሎ ተምሃሮ ድማ ቀንዲ ግዳያት ይኾኑ ከም ዘሎ ብምጥቃስ ምብራኽ ርድኢትን ንቕሓትን ኣገዳሲ ረዋሒ ንድሕነት ከም ዝኾነ ገሊጾም ሓላፊ ምርመራ ሓደጋ ኮርፖራል ኢሳያስ ብርሃኑ ድማ መስመርካ ዘይምሕላው ልዕሊ ዓቐን ፍጥነት ርሕቀትካ ዘይምሕላው ተጎራቢትካ ምኻድን ካልእን ገለ ካብቶም ብተምሃሮ ዝረኣዩን ሓደጋ ዘቃልዑ ጉድለታት ምዃኖም ብምግላጽ ንድሕነቶም ክብሉ ጥንቁቕ ኣካይዳ ከዘውትሩ ተላቢዩ ተሳተፍቲ ብወገኖም ዋሕድን ዘይምትካእን ታቤላታት ትራፊክ ኣብ ኣገደስቲ ቦታታት ዘይምሕዳስ መስገር ኣጋር መገዲ ከምኡውን ቴሌፎን እናተዛረብካ መኪና ምብራሕን ኩቱር ናሃሪ ገለ ካብቶም ቀንዲ ጠንቅታት ሓደጋታት ምዃኖም ብምግላጽ ኣብ ልዕሊ ሰብን ንብረትን ዝወርድ ዘሎ ክሳራታት ንምግታእ ምስ ፖሊስ ትራፊክ ተዋሂዶም ክሰርሑ ዘለዎም ድልውነት ኣረጋጊጾም ኣብ ዞባ ዓዲ ቀይሕ ናይ ሓመድ ጽርግያ ዓዲ ቀይሕ ሕረት ህዝቢ ምምሕዳር ከባቢ ማእለውያ ብዝወደቦ ወፈራ ይጽገን ኣሎ ኣብቲ ወፈራ ካብ ዓዲ ቀይሕ ንሸነኽ ምዕራብ 15 ኪሎ ሜትር ርሒቐን ዝርከባ ዓድታት ማእለውያ እምባጨላይ ተገረን ዝባን ዝግብን በይቶን ይሳተፉ ከም ዘለዉ ኣመሓዳሪ ምምሕዳር ከባቢ ማእለውያ ኣቶ ኣድሓኖም ሓጎስ ገሊጾም ቀንዲ ዕላማ ናይቲ ወፈራ ንኣገልግሎት መጓዓዝያ ኣሸጋሪ ኮይኑ ዝጸንሐ መስመር ምትዕርራይ ምዃኑ ጠቒሱ ድማ እቲ ስራሕ ብጽቡቕ ይሰላሰል ከም ዘሎ ኣነጺሮም ብዘይካዚ ህዝቢ ምምሕዳር ከባቢ ማእለውያ ብሰሙን 2 ግዜ ናወፈረ ማይን ሓመድን ንምዕቃብ ውጽኢታዊ ንጥፈታት ይሰላሰል ከም ዘሎ ኣቶ ኣድሓኖም ወሲኹ ገሊጾም ነበርቲ ብወገኖም ብሰንኪ ዘይጥጡሕ ጽርግያ ዝነበሮም ናይ መጓዓዝያ ሽግር ንምቅላል ዝወደቦ ወፈራ ድሮ ዝምስገን ውጽኢት ረኺቦምሉ ከም ዘለዉ ኣብሪሆም ዝኸበርኩም ተዓዘብቲ ዝስዕባ ሃገራዊ ዜናታት እዩ ንምክትታልኩም ክትቅጽሉ ደጊመ ብኽብሪ ዕድም ኤሪቲቪ ምርጫውን ጌርኩም ትከታተሉ ምህላኩም ኣዚናና ነመስግን ክቡራት ተዓዘብቲ ዜና ናቐጸለ ዜናታት ወጻኢ ኣሜሪካ ብደሴት ታይዋን ትገብሮ ዘላ ሓደገኛን ተኽታኹን ምትእትታው ከተቋርጾ ሚኒስትሪ ምክልኻል ቻይና ሎም 15 ሚያዝያ ዘውፅኦ መግለጺ ጸዊዑ እቲ ሚኒስትሪ ነዚ ጻውዒት ዘቕረበ ምምሕዳር ጆ ባይደን 6 ኣባላት ዝሓቖፈ ጉጅለ ልኡኽ ትማል 14 ሚያዝያ ናብታ ደሴት ድሕሪ ምስዳዱ እዩ ኣፈኛ ሚኒስትሪ ምክልኻል ቻይና እቲ ስጉምቲ ንፖሊሲ ሓንቲ ቻይና ዝጐሲ ከምኡውን ኣብ መንጎ ሃገሩን ኣሜሪካን ጸንሐ ዘይምቅራው ሓደገኛ ኣንፈት ዘትሕዝ ምዃኑ ኣረድዩ ኣሜሪካ ኣካል ቻይና ምስ ዝኾነ ደሴት ታይዋን ትገብሮ ዘላ ዘይሕጋዊ ዲፕሎማስያውን ወታደራውን ዝምድናታት እናዓበየ ይመጽእ ከም ዘሎ ዝጠቕሱ ጸብጻባት
ነታ ደሴት ናይ ሚልዮናት ዶላር ኣጽዋር ከም ዝሸጠት ላውን ይረዱም በቲ ስጉምቲ ዝተቆጥዕ ቻይና ገዳሲ ምስ ዝኸውን ኣብ ልዕሊ እታ ደሴት ናይ ሓይሊ ስጉምቲ ክትወስድ ከም እትኽእል ክትእምት ጸኒሓላ ኣሜሪካ ናብ ደሴት ታይዋን ጥራይ ዘይኮነ ናብ ካልኦት ሃገራት እውን ናይ ቢልዮናት ዶላር ኣጽዋር ክሸጥ ከም ጸንሐት እቲ መጠን ድማ ኩናት ዩክሬን ካብ ዝጅምር ብሩኡይ ከም ዝዓበየ ይጥቀስ ሽወደንን ፊንላንድን ኣባላት ኪዳን ሰሜን ኣትላንቲክ ኔቶ እንተኾይነን ኣብ ከባቢ ዞባ ባልቲክ ኒኩሌር ኣጽዋር ከተዋርድ ምዃና ሩስያ ጠንቂቓ ሩስያ ነዚ መጠንቀቕታት ዘመሓላለፈት እተን ሃገራት ኣባልነት ናይቲ ብኣሜሪካ ዝምራሕ ኪዳን ንኽጽምብርኦ ኣብ ቀረባ እዋን ክውስና ምዃነን ኣብ ዘቃልሓሉ ዘሎ እዋን እዩ እተን ሃገራት ነዚ ስጉምቲ ምስ ዝወስዳ ንሃገሩ ጸጥታዊ ስጋት ከም ዝፈጥር ዝገለጸ መንግስቲ ሩስያ ኣድላይ ዝብሎ ወተሃደራዊ ምድላዋት ክገብር ከም ዝግደድ ኣረድዩ እዚ ምዕባለታት እዚ ኣብ ዞባ ምብራቕ ኤውሮጳ ተፈጢሩን ዘሎ ወተሃደራውን ጸጥታውን ቅልውላው መሊሱ ከም ዘኽርሮ ባግኡ ይእመት ኪዳን ሰሜን ኣትላንቲክ ኔቶ ንሩስያ ኣብ ወተሃደራዊ ከበባ ንምእታው ኣብ ምብራቕ ኤውሮጳ ምስ ዝርከባ ሃገራት ሽርክነቱ ከደንፍዕ ምጽንሑ ጸብጻባት ይረዱ ኣብ ጃፓን ኣብ 2021 መጠን ትፋ በገልቲ ጋዛት ብልዑል መጠን ከም ዝጎደለ መንግስታዊ ጸጥታው ናይቲ ሃገር ኣፍሊጦም በመሰረቶም ጸብጻባት ኣብ ዝሓለፈ ዓመት መጠን ትፋ ናይቶም ጋዛት ብልዕሊ 500 ከም ዝወረደ እዚ ድማ ድሕሪ 1990 እቲ ዝዓበየ ምንባሩ ተፈሊጦም ኣብ 2020 ልዕሊ 1.2 ቢልዮን ቶን ዝነበረ መጠን ትፋ ካርቦን ዳይኦክሳይድ ኣብ 2021 ናብ ስታት 1 ቢልዮን ቶን ከም ዝወረደ ኣብቲ ጸብጻብ ተጠቂሱሎም እቲ ወታው ተሪኦ ኮሮና ቫይረስ በዘስዓቦ ትሑት ኢንዱስትሪያዊ ንጥፈታት ከምኡውን ልዑል ተጠቃምነት ተሓዳሲ ጸዓት ከም ተረኸበ ተረድዩ ተገሊጹ ልዑል መጠን ብከላ ኣየር ካብ ዝረኣየለን ሃገራት ዓለምና ዝኾነት ጃፓን ክሳብ 2030 መጠን ትፋ ካርቦን ዳይኦክሳይድ ናብ ትሕቲ 1 ቢልዮን ቶን ንምውራድ መዲባት ሰርሕ ከም ዘላ እትገልጽ ነቲ ተወጢኑ ዘሎ ዕላማ ንምስማር ተጠቃምነት ተሓዳሲ ጸዓት ናብ ዝለዓለ ደረጃ ክበጽሕ ድማ ኪላታት ጃፓን ጸዊዖም ኣለዉ ትፋ በከልቲ ጋዛት ካብ ቀንዲ ጠንቅታት ክሊማዊ ነውፃ ዓለምና ምዃኑ ይጥቀስ ኣብ መንጎ ሓይልታት ጸጥታ እስራኤልን ዕጡቓት ፍልስጤማውያንን ሓድሽ ዕጥቃዊ ግጭት ከይውላዕ ዘሎ ስጋት ከም ዝዓረገ ተሓቢሩ እዚ ዝተሓበረ ሓይልታት ጸጥታ እስራኤል ትማል 14 ሚያዝያ ብምብራቓዊ ኢየሩሳሌም ኣብ ልዕሊ ዝርከብ መስጊድ አልአቅሳ ድሕሪ ዘካይዶ ጸጥታዊ ስርዒት ብዝተወልዐ ህዝባዊ ናዕቢ ብሕሩ 7 ፍልስጤማውያን ከም ተቐትሉን 150 ከም ዝቆሰሉን ኣብ ዝግለጸሉ ዘሎ እዩ ሓይልታት ጸጥታ እስራኤል ነቶም ብዳርባ እምኒ ተቃውሞኦም ዝገልጹ ዝነበሩ ፍልስጤማውያን መንእስያት ንምብታን ናይ ፕላስቲክ ጣይትን ዝንብዕ ጋዝን ከም ተጠቕሙ እኳ እንተገልጹ ሰመዚ ርእሰ ምሕዳር ፍልስጤም ግን ቀጥታዊ ተኽሲ ብረት ከም ተኻይዶም ዝኸሱ ዘለዉ እዚ ሓድሽ ምዕባለታት እዚ ነቲ ካብ ምዝዛም ዝዓለፈ ወርሒ መጋቢት እናኸረረ ዝመጽእ ምትፍናን ነዳዲ ብምውሳኽ ናብ ግጭት ከይምርሕ ከም ዝሰጊኦም ምስቲ ከባቢ ቅርበት ዘለዎም ተንተንቲ ዝሕብሩ ዘለዉ ኣብ ዝሓለፈ ዓመት ኣብ ተመሳሳሊ እዋን ኣብ ከባቢ እቲ መስጊድ ዝተወልዐ ህዝባዊ ናዕቢ ን11 መዓልታት ናብ ዝቐጸለ ዕጥቃዊ ግጭት ከም ዝማዕበለ ጸብጻባት ይሕብሩ إسرائيل تمال 14 ميزان كتما دمشق علامة زغبره متقعت ميسايل كم زكايرت معكنا زينا سوريا حبيران حيل اير سوريا نسبه زحكابتي ميسايلات علامو كي وقع كم زبرعنو بزدما متناوي نواتاو عنو طراي كم زورد افليتوم إسرائيل نزي كاب روراتات غولان كم تتوكوسه زغلت زولو ميسايلات عملكيتا زاغيد زهابتو مغلص يلان إسرائيل ኣብ ሶርያ ኣብ ልዕሊ ዘሎ ወታደራዊ ዕላማታት ኢራን ተረጋጋመት ቃዕታት ከተካይድ ምጽናሕ ዝፍለጥ ኮይኑ ኢራን እውን ኣብ ርእሲ ምምሕዳር ኩርዲስታን ናይ ኢራቅ ኣብ ልዕሊ ዝርከብ ዕላማታት እስራኤል ናይ መልሲ ግብሪ መጥቃዕታት ከተካይድ ጀሚራ ከም ዘላ ጸብጻባት ይረዱ እስራኤል ንጸጥታ ዞባ ማእከላይ ምብራቅ ክትዘርግ ፈጺማ ከም ዝተፍቅድ ኢራን ብተረጋጋሚ ክትሕብር ጸኒሓ ኣላ نمودات زينا تمال 14 ميازيا بنيجيريا بزقاطم حرقا متحل جالبا بحور 29 ميتوم بتاب سميناو مبرع نيجيريا بزركب روباس تغست حرقا 6 سبات طراي بهيوت كم زسررو سمزي نيجيريا حبيروم
ጠንቅቲ ሓደጋን ምፍላጡ ምርመራ ይካየድ ከም ዘሎ ቶም ሰመዚ ብተወሳኺ ረድዮም ኣብ ማያት ናይጄርያ ብሓደጋታት ምጥሓል ጀላቡ ህይወት ብዙሓት ሰባት ከም ዝጠፈ ጸብጻባት ይጠቕሱ ዜና ንምዛማርሳ ዜና ክደግመልኩም ኣማሓዳሪ ዞባ ዓንሰባ ብንኡስ ዞባ ገለብ ዝርከብ ትካላት ማሕበራዊ ኣገልግሎትን ምርባሕ ልምዓትን ተዓልሲፉ ኣብ ዞባ ማዕከል ሓደስ ዝተመርጹ ኣማሓደርትን ኣካየዲ ስራሕን ስልጠና ተዋሂቡ ኣብ ንኡስ ዞባ ሓልሓላ ብምክዕባት እቶታውነት ዘተኮረ ልምዓታዊ መደባት ይሰላሰላሉ ኣብ ዜና ወጻኢ ኣሜሪካ ኣብ ደሴት ታይዋን ትገብሮ ዘላ ሓደገኛን ተኽታኹን ምትእትታው ከተቋርጾ ቻይና ጸዊዓ ሩስያ ብዞባ ባልቲክ ኒኩሌራዊ ኣጽዋር ከተዋድድ ከም እትኽእል ኣጠንቂቓ ኣብ ጃፓን መጠን ቱፋ በከልቲ ጋዛት ብልዑል መጠን ከም ዝጎደለ ተገሊጹ ዝኸበርኩም ተዓዘብትን ሎም ሸስተዳሎ ዜናዊ መሰናዶ ኣብዚ ይፍጸም ስለምክታልኩም ኣዝየ ምስክን ተኸታታይቱ ፊልም ፍርዲ መሬት መበል 22 ክፋል ስዒባ ተቐርብያ ብወገነይ ግን ሰላም